وقن كان يوبلو بالغي عنت كان يوبلو كبسام تحت يوبلو الذي يمنت كان يوبلو وجبي وجب كان يوبلو سلفي سلف كان يوبلو زور اللوا استوعل سلام تخطاتلتنا نايز channel كما يتخونوا تبوك تكونوا ناي وتر تمليتنا بحقنانيو لومون كم وتروا قداسن وانا وانت استوتات إذن لكم متينا لنا سام موداتا نايز مدام ساناك تصنحوا بخبر نقدمكم لايك بمقبار أما دبنا جوين كتكبر دماء بتتنا نقدم قزي خي وسدنا بتقدام هاي كفالنا زينا هنجمبر let's go what's going on. Has a message for the world. Peace talks with Iran are going very well. The Strait of Hormuz could reopen and in his words a deal might happen soon. The negotiation itself is going very well, actually. Very well. Mr. President. It could happen, I mean, if it happens, I mean, it might not happen, who knows? But if it happens, it could happen like over the weekend. Over the weekend, that's what he says. Now I want you to pause here and remember he has been making similar statements for months. As the old saying goes, repeat a claim enough and it starts sounding like a fact. The question is, does repetition create reality or just the illusion of it? Because here's the thing with Trump's optimism, it seems Iran did not get the memo. Tehran says there has been no So كم سمع زلنا هذا نجر درجة ميديانا عالمنا ترى راجيل زلنا بنتطلع خينو دونالد ترامب سيرتيفيكيت زلو حساون متعلل مخانب بفلا يبقيناتنا إيران كون كله بعد درجة قصالي حس خم زلو بزح نجر يدلني مهنياتو زمت زلو ويكند دي مسدي دي مسلو خينو ويزي حلف دي مسلو خينو ودوس كمزي من البعض كنا مساسلو كان دلنا كمزي أبي نحنت معلت تتعملني زبالة بروباغندا نفنه ويز خيد زبلوه هرحم مش تعمد أبي كسرني هجلا زبل ده يكون نزالو معلت نزال واحد زيها كم يجرات حلفني الكام حساب أكيدا مالتيو دونالد ترامب دما زاوكيناتنا إيران جرات توزلا ويكند ديت متيات مسلو زي مقراصنا توصي زي زررب صبغ إذا خيد زلو كسب ويكند أبيلنا نفرارم نخوني نايب لو مالو تقلال لا كويس اللي زررب is not talk إيرانويان سي زغنا زررب زكايد يلن تطويلي دلو أب حزب الله زكبر زلو أب العلي الليبانوس كبر زلو كنتات كابكو تطروت أسر زغنا مسامير كاز نبرنا زرربو تطو أبيلنا يلوم يبوكلي دونالد ترامب جن always تتمليسو يزرارب كم زلو يزنقر زلو أب تفعل عليه مع القلت سلسة زي كم زلو سنه لها اسمعكم درجة تا إيرانويان زبلوا حق خيكونة يترفنها مس نفسي تزارب زلو زبلوا سي كاب زيرو تبقي سما يكونون ويكا تي حصوت يقلقلس لو زلو ينتعراقا تاسير رقا قالوا له تسامي كسان تختبل تخليها واغانا يندادي كاب ميتن أسرت حمشان أسر شدشتنا تسعة تادي قلق دي الولو انتاي سلا زقاتمي ولا حانتي لنا بايتا نخندوكا قدرلو زخل زنبري كن اتا قاتي مزولو سلام انتاي ندحري لونكا because he's كم زعينة بوغابيل كام زراب وتسيت يمتعلو لخنا بالنخلنا to some extent he's يتكملو ليو حجي توم بيزناتو كن يرأيو مالو زكونتات زنابي قصي خيد كم زلو عند تاسقم كوينا زل إسرائيل هن رياينا نابي قصي نابي قبل كم زخل First term and joins us now. So Alex, why do you think the president's optimistic in the next few days? I mean, we've had an 8-week ceasefire. There's supposed to be 2 weeks. I don't see any progress. You know, Brian, I think the president's optimistic as he's looking at what is happening to the Iranian economy and to the fissures in the regime caused by the blockade that the U.S. Navy, I think, is incredibly effectively implemented. And, you know, it doesn't play out on TV. It's not something that we can watch at our TVs at home, but it's something that is having an immeasurable impact in Iran, and the elite are beginning to feel it. And so I think the problem is, as effective as the blockade is, it's not happening in the political timeline that Americans want to see it happen. بجنتايم زبل زلو أتم بيزناتو مالتي فوكس ميديا زبالتي انتايو ندونالد ترامب سي أب ويكند دو قال لهم زنا بلا تسفا كم زلو زقبر زلو مالت مقراص أو صاحب زبالتي أوارحيو يرو زلو already تلزي انتاي سلو زلو يبزن حدث معلتات تسفا زقبر زلو نزبل غيرنا زلنا عطواسي ني إيران بتعمي وحدقا خوين وازلو تهاجر أكبيد زخون حدقا نالبات التلفزيون زعنو نقر سلزين رزل نمبر بزح نجار نعزر رأيه كم زلي يزبل سلم أبيت نتازر بنا تحسوت ناتو نتا بروباغندا نمر رقاد زبل وزلوي إيران ويان هوش تعدست قبل فيديو كريكمي تزبي إيران سأقام يبلون ويون بدهوتات يبلون يكونن جن سلام انتهت سأقام أقاتي موهم زلو جنزر دهزبي
ህዝቢ ኢራን ብዙሕ ምግናን ዘድልዮ ኣይኮነን ኣዝዩ ዝተምሃረ ህዝቢ እዩ ብደረጃ ህዝብን ደረጃ ትምህርቲ ናይቲ ህዝብን ተሪኻዮ ኣሜሪካውያን እውን ከወዳድርዎም ዝኽእሉ ኣይኮነን ቨሪ ሶፊስቲኬትድ ዝኾነ ትምህርቲ ዘለዎም ህዝቢ እዮም ሕጂ ከምዚ ክበሃል ከሎ ንምንታይ ከም ኢራን ተጋንኑ ዝብሉ ሰባት ክህልው ክእል እዮም ይርዳእና እዩ ድማ ክንዱ ዝኣክል ትምህርቲ ዘለዋ እንተኮይናሲ ቁጠባ ስለምንታይ ከም ሓያል ክኸውን ዘይከኣለ እንድሕር ኢልካ ምክንያቱ እገዳ ዝበሃል ዘረባ ኣሎ እገዳ ዝበሃል መንሽሮ እዩ ሕማም መንሽሮ ኣይደን እንታይ ዓይነት ሕማም ክገልፀልካ ይኽእል ከይትጎይ ከይትሰርሕ ከይትተዓፃፀፍ ዝዓፅወካ እዩ ከም እገዳ ሕማም የለን እገዳሲ ሓደ ናይ ሓደ ፅፁይ ዝኾነ መፅናዕቲ ብናይ ሕክምና ኦርጋናይዜሽን ዝተገበረ እገዳ ዝበሃል ነፍሱ ዝካለ ጀኖሳይድ ከም ዝፍፅም ተርዲኹምሎም ብሰንኪ እገዳ ሓደ ወለዶ ከም ዝጠፍእ ስለምንታይ ሕክምና ዘድሊ ቴክኖሎጂ ኣይረክብን እዩ ስለዚ ብሰንኩ ኖርማል ክትከላኸሎም ትኽእል ዝነበርካ ሕማማት ንሓንቲ ሃገር ሓደጋ ይኾንዋ ብሰንኪ እገዳ ዘድሊ ቴክኖሎጂ ስለዘይኣቱ ሕርሻ ይምዕብልን እዩ ጥሜትን ደርቅን ኣብቲ ሃገር ክሰፍሕ ይኽእል እንዲሁምሎም ኩሉ ነገር ብቐሊሉ ክትረኽቦ ዝግባእካ ኣይግባእካን እዩ ሓደ ካብቲ ንኣብነት ብዙሕ ሰብ ዘይርድኦ ኣብ ኤርትራ ኩሉ ግዜ ክንተሓዞ ስለ ዝደልየ ኢንተርነት ኣብ ኤርትራ ኢንተርነት ስለምንታይ ተኸልኪሉሉ ኣብ ኤርትራ ወይ ናይ ኢንተርነት ፀገም እንታይ እዩ እንድሕር ኢልካ እቲ መንግስቲ ኢንተርነት ስለዘይደሊ ጥራይ ኣይኮነን ኮሚኒኬሽን ቴክኖሎጂስ ብምሉእ መንግስቲ ንስለያን ንካልን ክጥቀመሉ ስለዝኽእል ዝተኣገደ እዩ ነይሩ እቲ ቴክኖሎጂ ምክንያቱ ኢንተርነት ኢልካ ወይ ካቲ ናይ ቴሌኮሙኒኬሽን ቴክኖሎጂ ብመሰረቱ ንወተሃደራዊ ኢኻ ትጥቀመሉ ንወተሃደራዊ መዓላ እዩ ሰብ ዝጥቀመሉ ኢንተርነት እውን ኣብ ናይ ኣሜሪካ ናይ ስለያ መደበራት እዩ መጀመርያ ተሰሪሑ ተዲኹም ካብኡ ይመፅዩ ስለዚ ኢንተርነት ከምቲ ንስኻ ንሲቪል ዝጥቀመሉ ንወተሃደራዊ ዓብይ ኣገልግሎት እዩ ዘለዎ ስለዚ ኤርትራ ድማ ወተሃደራዊ ዕላማታት ክትጥቀመሉ እያ ተባሂላ መብዛሕትኡ እቲ ናይ ኮሚኒኬሽን ንብረት ኣይሽየጠሎም ነይሩ እጉድ እዩ ነይሩ እቲ ነገር ክርዳእኩም ማለት እየ ምክንያቱ ሕጂ ንምንታይ ክብራርኩም እየ መንግስቲ ኤርትራ ይከልኪልዎ ገለ ክትብል ትኽእል ኢኻ መንግስቲ ኤርትራ ኢንተርነት ንምንታይ ይከልክሎ እንድሕር ኢልካ ሰብ ሓበሬታ ሰሚዑ ከይፈልጥ ክትብለን ትኽእል ኢኻ ብኡ ነቂሑ ድማ አንፃርቲ መንግስቲ ከይትንስእ ከምኡ እንተዝኸውን ነይሩ ኣብ ነፍሲ ወከፍ ገዛ ድሽ ተሰቂሉ ኣሎ ከም ዘሎ ኣብ ኤርትራ ዳርጋ ኣብ ዝበፅሐ ገዛውቲ ድሽ እዩ ዘሎ ኣብ ልዕሊኡ ድማ ናይዚ ኩሉ ደንበ ተቃውሞ ናይዚ ኩሉ ናይ ኢትዮጵያ ኤርትራ ክትፈርስ ኣለዋ ዝብል ኩሉ ዝስክንቲር ዝዛረብ ኣብ ኤርትራ ይስማዕ እዩ ኢንፋክት ኣነ ኤርትራ ዝኸዱ ሰባት ዝነግሩን ዘለው ይቕረታ ኣብ ኤርትራ ከይዶም ዝምለሱ ሰባት ዝነግሩን ብዙሕ ግዜ እንታይ እዩ ዝፅሕፉለይ ማለት እዩ ገለ ባግበር በቃ እቲ ሰብሲ ሓደ ነዚ ናይ ኣምሓርኛ ፊልሚ ክርኢ ዝውዕል ዘሎ እዚ ብዛዕባ ኤርትራ ዝብልዎ ከምኡ ነቲ ናይ ኤርትራ ስለደይርኢ ዘሎ ሲ ሓንጎሉ ይበላሾ እዩ ዘሎ እቲ ሰብ ካልኣይ ድማ ናይዚ ኩሉ ተቃውሞ ገለ መለ ኩሉ እዩ ዝኣቱ ዘሎ ገለ ነገር ግበሩ ስኻትኩም ሳተላይት ጌርኩም እትዎ ገለ ዘይተሓትዩ ወላ ምስ ኤርቲቪ ጌርኩም ክትእትዎ ዘይትፍትኑ ወላ ገለ ዘይትፈጥሩ ኢኹም ብዙሕ ነገር ኢኹም ዝብለኒ ስለምንታይ ኣብቲ ዓዲ ሰብ እንታይ ከም ሰምዕ እንታይ ከም ዝርእን ይርይዎ ስለ ዘለዎ እዚ ማለት እንታይ ማለት እዩ ኢፍ ሓበሬታ ንምኽልካል ተዝኾኑ ነይሩ እቲ መንግስቲ ዕላሙ ነቲ ድሻት ናይ ኤርትራውን ንክዓፅዋ ይምኸበዶ ነይሩ ባይ ዘ ወይ ኣነ ክንዱ ዝኣክል ድሽ ኣብ ሓደ ሃገር ክህሉ ከማን ድሌታ ኣይኮነን ምክንያቱ ኢንኤፊሽንሲ ዝፈጥር ንምንታይ ከብርሃልኩም እየ ኩሉ ግዜ ኣብ ሓደ ገዛ ንኣብነት ኤሌክትሪክ ጠፊኡ ከሎ ኣብ ኤርትራ እንታይ ኣጋጢሙ ነይሩ ሰሚዐኒ እቶም ዝነበርኩም ትፈልጡ ኢኹም ብጀነሬተራት እታ ከተማ ልባ ጠፊእዋ ነይሩ ነፍሲ ወከፍ ቦታ ጀነራል ክብል ውዕል ዓዲ خلاص መሃነኑ ዝጠፍኦ ከተማ እዩ ነይሩ ሰሚዐ ነይረ ብፍላይ በዓል ከረን እየ ሰሚዐኒ እቲ ናይ ኣስመራኻ ተነይሩ ንገሩኒ ሕጂ እንታይ ዘርእየካሱ ስለምንታይ ከምኡ ኮይኑ ሓደ በብሽጣሩ ሽግሩ ክፈትሕ ስለ ዝፍትን እዚ ከዓ ነቲ ከተማ ነቲ ሃገር መራይ ዘበላሽዎ ብግምጣሉ እቲ ድሽ 10 ግዜ ናብነት ነፍሲ እዩ ዘላ እንደ ዝነብር ድሽ ዝበሃል የለን ኣብዚ ድሽ ዝበሃል ሳሕት ሰብ ናይ ዓዲ ድዩ ናይ ገለ ክገብር ኢሉ ዝገብሮ ተደይ ኮይኑ የለን ካብ ሳተላይት እዩ ዝረኽቦ ሰብ ረኺቡ ሲኑ ተደየለ ድማ በዓል ፈልጥ ዓይነት እንታይ ንኽብለካ ኢለ እቲ መንግስቲ ሓበሬታ ንክዓፁ መጀመርያ እቲ ህዝቢ ክጥቀመሉ ዝኽእል እንታይ ድሽ እዩ ድሽ ሰብ ቴሌቭዥን ኣለዎ ሰብ ኩሉ ኣብ ኮምፒተር የብሉን ኣብ ገዝኡ ስለዚ እቲ ኢንተርነት በቲ ኢንተርነት ከመሓላለፍ ዝኽእል ዝነበረ ብድሽ ገይሩ ንኣትዩ ሰብ ካይሰምዖሎ እዩ ስለዚ እቲ መንግስቲ ሓበሬታ ነቲ ህዝቢ ንምኽልካል ተዝኸውን ነይሩ ነቲ እውን ክኽልክሎ ምኻለ ምበልካ ነርካ ስለዚ እንታይ ማለት እዩ ኢትስ ናት ኦንሊ ኣባውት ሓበሬታ ንምኽልካል ኣይኮነን እቲ ኢንተርነት እቲ ናይ ኮሚኒኬሽን ነገራት እውን እጉድ ስለ ዝነበረ ሕሉፍ ሓሊፎም ዋላ እቲ ናይ መድሃኒት እውን እጉድ ነይሩ ንኣብነት ክሳብ 2008 ዝነበረ ገዳ ኩሉ ዕፁ እዩ ነይሩ ድሕሪኡ ድማ መይቢ እቲ ቁጠባውን ተዳኺሙ ፀኒሑ ገንዘብ ዘይብሎም ነይሮም ክኾኑ ይኽእሉ እዮም
maybe they didn't have the right money ዘድልዮም ገንዘብ ነይሮም ክኾን ኣይክእል ነርተን 3 ዓመት ካብ 2018 ክሳብ 21 ዝነበራ ግዜ ነተን ዝርከበን ገንዘብ ካብ ኣፅዋሩ ተኣጊዶም ስለ ዝነበሩ maybe ኣፅዋር ንምግዛት ተጠቂሞም ክኾኑ ይኽእሉ እዮም ወይ ገለ ገይሮም ክኾኑ ይኽእሉ እዮም ካብ ድማ ተመሊሱ ካልኣይ እገዳ መፅዩ ስለዚ እንታይ ማለት እቲ መንግስቲ ካብ ጣርሰ የውፅልኩም ኣለኹ ብሓፈሻ እገዳ ዝበሃል ንሓደ ሃገር ሳዕ ክንደይ ከም ዘዳኽሞ ክገልፀልኩም ስለ ዘለኹ እየ እስከ ንመለስ ውሽጢ ኢራን ነዚ ኩነታት ብኸመይ ይርእይዎ ኣለዉ ነዚ ካብ ኣርእስኻ ወፂኻ ክትብሉ እንትኽእሉ እዮም ግን ከተተሓዞ እንተኽኢልካ ጥራይ ትርጉም ዝህበካ በይኑ ብንፅል ተሪእኻ ኣብ ኢራን ወይ ገለ ብዙሕ ትርጉም ኣይበካኒ ናተይ ተኸታተልቲ ድማ ኢራናውያን ኣይኮንኩም ኤርትራውያን ምዃንኩም ስለ ዝፈልጥ እየ ንዓና እዚ ነገር እዚ ብኸመይ ትርጉም ይህበና ዝያዳ እቲ መልእኽቲ ናይቲ ሓበሬታ ዝባነ ዜና ጥራይ ዘይኮነሲ ኮንቴክስት ናቱ ምሳና ብኸመይ ይተሓሓዝ Iran may appear normal on the surface, but beneath that routine, there is still uncertainty about what comes next. We are here in the heart of the city to speak to people and get a sense of the mood on the ground. Let's take a look. Diplomacy can work if they back down a little. From the beginning, our position has always been the same. We have never sought war. Our message to the whole world is that we did not start this war and we will not start one. But the United States still thinks it's the world's dominant power and can force its will upon us. تزربانات تسترجم من ديوغن بحكي بوليتيكينيات يزي ولا وانا دكاني خاطب لنا بنا تيبيكال زرباناتهم سي مرة يمقزلوا مجمريا زكينات زي تقديد دمتصنا قبل علينا دربيهم زمصون بربعلا نزجن احنا جمرنا هيكون كالاي دبلوماسي مفتح كم تصخلي جن كل تيخا بقونو لبنت غريب كاي دبلوماسي مفتح كم تصخل سالساي امريكا تتحساس باناتا انا تراي دلخ وخ قبريه بزدلخ من قد خيدي زبلات تحساسبهم قيروا كل لهم معناته اب عالم زدلخ ايو نجر زبحال نجر يلن اتليست ابيران زدلخمو نبزع عندنا مسيخم دليكم كتقبروا اي فكركم يزبل زلو سلازي ايراناويان كتسلسل كسمعوهم يوم تكوينات كتاع كساع كندي بديلوهم كم زلو يا أمنية زور بقى The situation's not good at all. Nobody wants to live under wartime conditions because something could happen at any moment. The bombing came as close as 4 streets away from our home on the 7th day of the war. War's not good at all. People can do whatever they can, but in my opinion, politicians should resolve these issues through negotiations and agreements. Maybe some people want war, but in reality, it's harmful to everyone. كالين تايم زولو زلو تي كوينات ناي بحكي زي متأممان فتير لهم كم زلو حقا أمريكا لو مدة تحرم صباحنا بلكا تكال منباريو تي منبار زلو مهنياتو نا أمريكا كوينات كم زي نورمال بفلين إيران مالتي كم فيت مساراوي تايكون انت واغا زلنا تكتماتات تهرمم نيرات جي بس كمو إذا كمان حبنياتات كوينهم برمستز وردوم زنبر بمباتاتي كلاتهم هاديمم ناب كال هاجر كسددي خاصبه but they're still there ስለዚህ ሕጂውን እንትኾነ ምትእምማን ተኣማሚኖም ክኸዱ ኣይክእሉን እዮም ዘለዉ ብፍላይቶም መንእሰያት ተምሃሮ ድማ ዘገርም ይስምዕዎም እንጂ ድሕሪቱ to everyone. What do you think about these talks between US and Iran? Actually, I think it's better that we know what it's going to be because we don't know that are we going to school or not. We don't know what is happening to our life. I don't know 2 years later that I'm having a big exam like concours. I don't know what I'm going to do, and it's just we're freaking out about everything because when it's war, we scare about where they are bombing and these things, and when it's not, we're so exhausted from. انت تبل دلا حق ده مزراب اتي ناي بومباتات كينات كون كل ግዜ ንፈር ነርና ግን ብዛዕባ ድሕሪ 2 ዓመት ዲኻ ገለ ይተሓስብን ኢኻ ኢላ ምክንያቱ ሎሚ ትህሉ ዳይ ትህሉን ጥራይ ዘተሓሳስበካ ኢላ እዚ ሕጂ ዘለናያ ግን እንታይ እቲ ህይወትና ፈፂሙ ይከቢድና ዘሎ ኢላ ምክንያቱ ኣነ ሕጂ ድሕሪ 2 ዓመት መርመራ ኣለኒ እንታይ ክገብር ክዳልድ እዩ ዘለኒ ሃገር ክትህሉ ድያ ከመይ ክንከውን ኢና ብጣዕሚ ዘይምትእማን እዩ ዝፈጥረልና ዘሎ እቲ ኩናት ሓደ ኩናት ኮይኑ እንደዝውዳእ ወይ እውን ሰላም ኮይኑ ተዝውዳእ ከማን ሓደ ነገር እዩ ምክንያቱ እዚ መንጎ ንኤርትራ እንታይ ቀቲልዋ እንድሕሪልኩም እዛ ዘረባ ዛጓዛ ቆልዓ ዝመለሰታ ሳይ ቀቲላታ ንኤርትራ ኩናት ናይ ካብ 98 ክሳብ 2000 ዝነበረ ኣይኮነ ቀቲልዋ ንኤርትራ ታይዳ ኣይ ኩናት ኣይ ሰላም ይሃሲዋ ንኤርትራ ኣይ ኩናት ኣይ ሰላም ድማ ትቀንዲ ሃሳይ ኣይ ኩናት ኣይ ሰላም ትፈጥር ብፍላይ ከምቲ ኣብ ኤርትራ ዝነበረ ኣይ ኩናት ኣይ ሰላም ገይሮም ኢትዮጵያ ብዙ ህዝቢ ስለ ዘለዎም ሰራዊት ብድጎማታት ዝኾነ ኣብ ዶባት ኮፍ ተብል ኤርትራ ግን ነቲ ክመፃ ዝኽእል ሓደጋ ሎሚ ደመፅእ ፅባሕ እናበልካ ን10 ዓመት ኣብ ዶባት መንእሰይካ ኮፍ ከተብል ተኮይንካ ንኤርትራ ዝቐተላ ኣይ ኩናት ኣይ ሰላም ይምበር ኩናት ኣይኮነን ተዲኹም ሎ ስለዚ ደይኒው ንኤርትራ ኣብ ዓውደ ኩናት ክስዕርዎም ከም ዘይክእሉ ስለዚ ገይሮም ኣይ ኩናት ኣይ ሰላም ንግበሩ
أي كنات سلام فتصيمهم كسرهم زي كل نقبرهم وحدي هزبهم أجنبارات كفتيلو دما حلمنا يتزبن منسين كباخنيو نتمنى سياب جنبارات كوف زبالة دما ندقم سكت كام مبز عن تولو دق خيد ورقة كرك كم زغلن فحبتني لقطة كم زغلن صنبوق من نابرو كله خم زغلن غير كبروميس قبرلو بروتو دربي دما كما تأكاي خلي زبل دما تبروباغندا تسرح له مالتي إذا دما يعلو غل دما again نتوم مهرات نتوم حيل بحري حيل بحري نجي ركبنا يريغ مج نتوم حيل بحري أبات زنبور حدا جزء سعودي عند حرقتكم ملكم من أمريكا نوزكم من هذا البروباغندا سنزي حمله بتخكل دما بمايز قصروا جلابي حزم اليوم قال ملين السعودية زخدو كاب جدة أمريكا وشي دمامي زي نحيل أيركم نجازيت نياتاتكم جازيت نياتات ملكم توصيكم كاب السودان كاب قالنا أستراليا نقالنا نوزكم من علمهم جازيت نيات زحت وصيهم بجورناليزم استمهاروا قال ملا قالنا مسوس تحاز لهم كلهم أستراليا أمريكا أوروبا كندا وشي دمام سلسلة انتهى بلدي نتمهور أكال كما يجرم زغيقهم وشي دمام بعلانه بليبيا بقالنا جيرنا مسينا أو جزينا عقب تحت بزحي فلات النيرو إذا كابل تشن عسرتن اتقدام سورده اتقالاي قدام سورده دحريو جن sophisticated زخونه حزبنا معناو تبقصتات نيرا بيرترا نمهورات نبينهم نجورناليستس نبينهم نحق جمهورات نبينهم نقلمله سودان تراي مسو كاب سودان ببروسس بحقها ومن قدي مع حسبها قيد معتصب عاد غازيتنيا كاب سودان حفاب بيلهم نملو اوروبا وشي دمو مالتي سلامتايكم قينو بقع زيغات هاجر كيلو زيات تذكرونا ابت كومنت سكشن دفلي again نغسل from this situation and these things, The important thing is that whoever is involved in the negotiations should be able to persuade the other side. They must take into account the issues that are priorities for the country's leadership and governance and then be able to defend and justify those positions. بزغنا كم تريو زلهم أبتدي دبلوماسي زلوا دما سرهم كسر لهم حدا نتحدا يمينو مفتري كم زعلناك خلالو يوم زبل زلوا إذا تحدا كون كله أبتدي دبلوماسي نبتدي الربن كان تاجي برالو. First, attacks on the Gulf. Iran's definition of proportional retaliation appears to be shifting. The US struck a tanker near Karg Island. Iran struck Kuwait, also Bahrain, Jordan, Northern Iraq, the UAE, Qatar. What happened to tit for tat? Yeah, the Iranians have announced a new formula for tit for tat, in which they're saying that now for every tit, they will respond with 1.5 tats, essentially. They will. زربازيات بغيركم ذكروا أن تايم زولو زلو إيران أبز حجي نتي أمريكا تقبرهم زلا متكاتي سفح زبالة قبر ملسي أبتن هجرات خليجي قبر له أب كويت ديو أب بحرين ديو أب كالود بوتوتات أب إمارات ديو بمهرام سفح زخنا قبر ملسي هبلو كما يزو قد دايز زخيد زولو نزبل إيران حدش فورملا كنتو مجميرا مالو يبلالو إيران هم بقول زلو إكسبرتي ونزو كنتات زد ما بزيك على العالم لكالو زردويو ما هني هاتو إنه خلتي سايت صبوغ يركن ببزغل سلا زخنا كابت كوينس زبال انستيتيوت ناتو حلافي he is one of the أبزق أنا إيران إكسبرت يا بقول دايناتو دم أبزق جزيز كسبي أنت يبلع له تيت فورتات مالت تحريم كانك هرمكة تصفي كانه تصفاكة كالشا غير كان تحريم كانك كما غير عمل سلكة إيران كنزا فورمولا زياق أيرو مالو أنت تصفيكم نا كل تصفيتكم أكمي يعتمد ده لايلو وهنياتو تصفيت بتصفيتني إيران يواز أمين كأسب غاس أمريكا أخذ الضغمون تخليه أنت هاجني لو مالو نشتى تغيركم كن تقاله كسو تغيرو كم لسه جنبيرو مالو سلزا بإيران تقع كويت تقاعدنا عبنت جيف زغنا متقعتينير قال أب بحرين زقبرت له سلنتاي مزول زلو نشتى تتكيفكم عبرت أنا نغملس سلمتاي نشتى متنقف جزي ياخذ قتلو جزي ياخذ بلعو كتفتنوا تخليهم دونالد ترامب معهم وكبر كشكي فتينيرو ساعتهم دما نتي جيم ترديهم قمت لما نتا سكريبت قمت لعب بيلهم دما نحن تسفيت بحنتم فرعان تسفيت بغلت تسفيت عم قليل من مكسر 10 تسفيت يلوم يمسترجموا زلو كما غيرو مالو سلاز دونالد ترامب متنققتا يهب يلمن يفراره he has tried كل تريكس فتينوي سافن جيجن يسل تريك هاي رغبنا له They will respond with 1.5 tats, essentially. They will respond 1.5 times the force of whatever the U.S. uses against Iran. What I think happened here is that about 8 or 9 days ago, the United States started to strike at Iranian ships, and then also on the Iranian mainland, particularly in the Bandar Abbas area. And this is part of, I think, both as tightening of the blockade and escalation of it, as well as putting pressure on the Iranians to give a response back to Trump on the proposal that was on the table, that the Qataris in particular have played a very critical role mediating. There's deep frustration on the American side that the Iranians were so slow in responding, and to the best of my knowledge, they have not given a full response even yet. At first, the Iranians responded proportionately, but I think they quickly realized
that level of exchange between the US and Iran is to the benefit of the United States. It would normalize the idea that within the ceasefire, the United States can strike at Iranian ships and the Iranians could strike back at some of the GCC countries, but it would not impose much of a cost on the US. And it would be a new normal, erode Iran's deterrence, and it would be quite beneficial to the United States. So 2 days ago, apparently, they shifted. They tried to change the equation. Suddenly, as you mentioned, they struck Kuwait, Bahrain, several other countries at the same time. So እንታይ ዝብል ዘሎ ብሕፅር ዝበለ ኢራናውያን ነቲ ኣካይዳ ናይ ዶናልድ ትራምፕ ኣንቢቦም ኣካይዳናቶምን ስጉምትናቶምን ግብረ መልስናቶምን ቀይሮም ከም ዘለዉ እዩ ዝነግር ዘሎ ሽምግልና ይፍተን ኣሎ ትዝርብ ይቐፅል ኣሎ ክሳብ ሕጂ ድማ ውዱእ ዝኾነ መደምደምታ ይረኣናን ኣለና ቀጠር ዓብዪ ደረጃ ኣብቲ ዝርርብ ትፃወት ከም ዘላ እዩ ዝንገር ዘሎ ኣብቲ ኤስካሌሽን ወይ ከዓ ኣብቲ ናይ መጥቃዕትታት ዝግበር ዘሎ ክኸውን ከሎ ግን ኢራን ኣሜሪካ ኣመንጉ ኣቢላ ኣብ ዘገድሳ ቦታ መጥቃዕቲ ተካይድ ነይራ ኢራን ድማ ክንዱ ዝኣክል ዝበለቶ ግብረ መልሲ ትህብ ነይራ እዚ ግን ዘዋፅእ ኣይኮነን እንድሕሪ ብኸምኡ ከም ኖርማል ኣልሚዶሞም ንኣሜሪካ ኩናት ከይገበሩ ከምኡ እናገበሩ እናጥቅዑ ከዳኽምዎም ይኽእሉ እዮም ኣብቲ ኩናት ከም ዝሽመሙ ክገብርዎም ይኽእሉ እዮም ኣብ ልዕሊ እቲ ዘሎ ዕፅዋን ክበሃል ብግምጣሉ ኢራን እንታይ ክትገብር ኣለዋ እቲ ዋጋ ናይቲ ኩናት መሊሱ ከም ዝኸብድ ክገብርዎ ክኽእሉሎም እዚ ድማ ሓንቲ ነገር ተሃሪሞም 6-7 ቦታታት እንድሕሪ ዝሃርሙ ኮይኖም ኢራን እንታይ ገብሩ እዩ ኣሜሪካ ዳግመ ግብት ትገብር እያ እነዚያ ንገብረ መጥቃዕቲ ተዋፅኣና ዳ ተዋፅኣና ያ ስለዚ ኣገይን ነቲ ኤስካሌሽን መኒ ኤስካሌሽን ዶሚኔሽን ዘብለዎ እዚ ኤስካሌሽን ዶሚኔሽን ማለት እንተሃሪምካ ሓደ ሰብ ተፀፊዕካ ክትፀፍዕ ጥራይ ዲ ዓቕሚ ዘለካ ክትፀፍዕካ ዓቕሚ ኣለካ ዶ መጀመርያ ኤስካሌት ክትገብር ትኽእል ዶ ማለት ነቲ ኩናት ግብረ መልሲ ክትበሉ ትኽእል ዶ ካልኣይ ድማ እንታይ ዓይነት ግብረ መልሲ ክትህብ ትኽእል ሕጂ ዶናልድ ትራምፕ ወይ ኣሜሪካ ነቲ ዘሎ ኩነታት ናብ ካልእ መንገዲ ከስፍሕዎ ኣይክእሉን እዮም ምክንያቱ እዛ ኢራን እያ ኢራን ግን መዓት ካርዲ ዘለዋ ተደልያ ንቀጠር ክትሃርም ትኽእል ተደልያ ኢማራት ክትሃርም ትኽእል ተደልያ ናይ ኢንተርኔት ገመት ክትበትኽ ትኽእል ተደልያ ዝተፈላለየ ነገራት ክትገብር ትኽእል እያ እዚ ኸ እንታይ ይገብረካ ኣማራፂታት መዓት እዩ ዘለዎ ኩሉ እቲ ኣማራፂ ድማ ንቁጠባ ናይ ዓለም ንኣሜሪካ ድማ ፅልዋ ዝገብር እዩ ንመሻርክቲ ናይ ኣሜሪካ ሂወቶም ዘበላሽ እዩ ስለዚ ኢራን መሪፆም እዮም ክገብሩ ዝኽእሉ ኣብ ሓደ ግዜ 6-7 ካርታት ክጥቀሙ ይኽእሉ እዮም እዚ ድማ እንታይ ሂቦም ኣሎ መዓት ካርታት ስለ ዘለዎም እቲ ብዙሕ ካርታት ዘለዎ ኩሉ ግዜ ዝለዓለ ፀብለልትነት ኣለዎ ብዙሕ ኣማራፂታት ስለ ዘለዎ ድማ ነቲ ኣማራፂ ውሑድ ዘለዎ ኩሉ ግዜ ሽግር ይትፈጥረሉ እዚ ድማ ብተደጋጋሚ ዶናልድ ትራምፕ እንታይ ክገብር ይኽእል ናበይ ይከብል ዝኽእል ኔክስት ሙቭ ናቱ እንታይ ክኸውን እዩ ዝብል መልሲ የለን ዝበሃል ካብዚ ዝብገስ My dear friend, did President Trump find his off-ramp yet from the war in Iran? I don't think so. In fact, I have the impression he's probably searching for a bug-out bag and getting into a rowboat with a motor on the end of it, trying to steam away as fast as possible from the Persian Gulf. They catch fish in the Persian Gulf. issue bug-out bags to everybody and let's head out to sea. No, I don't think he has, and I think he's caught in this terrible dilemma, Judge. There really is no military solution to the problem in the Persian Gulf. And, we knew about this. We talked about this for weeks, a long time ago. I sat with Tucker 2 or 3 years ago on some of his shows, and I was asked, are we going to go to war with Iran? I said, yes. What happens? And I said, nothing good. We never really sat down and looked objectively at the problem, and it's caught up with us. So there is no military solution. So if there's no military solution, what do you do as president of the United States? And I think at the moment he's kind of sitting in a dark room. There are some doors out of the room, but he can't see them, and he's feeling for them, and hopefully he'll find one, but he's not. ያ ሓደ ካብቶም ኣቐዲሞም ነዚ ኩነታት እዚ ኣበርቲዑ ዝተዛረበን ትኽክለኛ መረዳእታ ዝሃበን ኮነሬል ዶግላስ መግሬጎር እዩ ቅድሚ እዚ ኩናት ምጅማሩ ብዙሕ ግዜ ብዛዕባ ኩናት ናይ ኢራን ተዛረበ ነይሩ ብዘይቃል ዓለም ኣብዚ እውን ኣምፂና ኢና ንኢራን ብወታደራዊ ዓቕሚ ክስዕራ ይትኽእል ኒኻ ዶናልድ ትራምፕ ድማ ዝኾነ ይኹን ወታደራዊ ኣማራፂ የብሉን ብወታደራዊ መንገዲ ነዚ ኩነታት ናይዚ ኩናት ክቕይረሉ ዝኽእል ኣማራፂ ዝበሃል የብሉን እዚ ንነዊሕ ዓመታት ተዛረብናሉ እዩ ሕጂ እውን እሱ እዩ ኣብነት እንታይ ይብላ ኣሎ ዶናልድ ትራምፕ ኣብ ፀልማት ገዛ እዩ ዘሎ ኢሉ ኣብ ፀልማት ገዛ ማዓፆ ይደሉ ኣሎ ኢሉ ኣብ ፀልማት ገዛ ኮይንካ ግብ ዝበለ ፀልማት ማዓፆ ንኽትረክብ ይከኣል ዶ እወ ዕድል ተገይርካ ንኽትረክብ ድማ ከቢድ ክኸውን ይኽእል እዩ ምስ መንደብ ክትራፀም ክትውዕል ትኽእል ኢኻ ስለዚ ኩነታት ናቱ ናይ ዶናልድ ትራምፕ ዝኾነ ይኹን ኣማራፂ ከምዘይብሉ ዳርጋ ብየማንን ፀጋምን ኩላቶም ኣብ ሓደ ዓይነት መደምደምታ እዮም ዝመፁ ዋላ እቲ ኣካይዳ ናይ ዶናልድ ትራምፕ ዋላ እቲ ፎክስ ሚድያ ከምኡ ዝብል ዘሎ ብሓፈሻ እታ ገይርዋ ዘሎ ሓንቲ እታ ከም ኣማራፂ ወሲድዋ ዘሎ እዚኣ ዕፅዋ እያ እዛ ዕፅዋ እዚኣ ነሳያታ ሓንቲ እጅ ገይራቶ ዘላ ምሳ ድማ ሰሪቑ ክሃርም ይፍትን ኣሎ በት እስና ወርኪ ክትሃድም እንተደለየኸ ክትሃድም ኣይትኽእል ኢኻ ምክንያቱ
كيهدم قد أبيلا حزاتو زلا هاجر الله من تبعل إسرائيل تبعل هاجر الله إسرائيل تبعل نتقول دايتي من مليسا ناباستن نابلاشوتن تخيل زلا هاجر الله سلازي أتي السوق كمو كسب زلو دما كجبر زخل نجار يلن so بقول من قدي تغيرو تجبيتو تتحيز سلزلو there's nothing he can do أبزق دايزي توم كالو دما نابنت تمس حزب الله دونالد ترامب حزب الله كعرق يدو قالوا دزولة زنبرة دما حزب الله أي قبلوني يلونا تابلي بانوس مالتي has rejected the ceasefire deal agreed between the Lebanese and Israeli governments. The deal was announced in Washington, D.C. on Wednesday, but just hours later, Israel and Hezbollah were again trading strikes. The Israeli military said Hezbollah launched rockets towards soldiers in the south. In a statement, Hezbollah's chief, Naim Qassem, said that the negotiations with Israel are shameless and Hezbollah only cares about a complete ceasefire and Israeli withdrawal from the south. Qassem said that as long as كم تري وزلهم إسرائيل دونالد ترامب ويكام محضرنا دونالد ترامب ني إسرائيل ليبانوسن مقراط تفصيل قبر لهم ني حزب الله وند رقيبة يومي تطوع قبلي بلا لوجن إسرائيل مرة هذا قاعد تفتر زلا بتبوتاتي قبل ليبانوس تقبروا زلا قبل الغازات تقبروا زلا فتين كايمة حزب بالحزب الله ما only cares about a complete ceasefire ملو مقراصنا تفصي and Israel's withdrawal from the south كم دما كابت دبوب ليبانوس تقصص إيراتو زلا إسرائيل كتوصل له أبزي مريتا لولاو مريتناي ليبانوس حزب زلا كتوصل كتكلع له دهري تخون زغلي بلا له جن إيدهم قاعد يصوم إتكاتو قاعد يتكخلق حرايبل الشبل سلوز خونتنا أمريكا حتى إسرائيل عميت أخلا كم زي كلتا مش باسو شعود حدا مسح مقام سودقة كم دليت كهرم تريو اتخالاي كودق مسجمر شو تعرقوا قال اتفلطوا يهم يقولوا خلهم تفلطوا يهم تم عم سبعة قبروا كما أمريكا إسرائيل كل زي إسرائيل كترم كلا إذا تتو إسرائيل كترم كلا يتاقوا ترى تديهم لهم so this is how it's working and درجة تمالي أب غزة زرعنا يحجر ما أب ليبانوس يدق ماله but no one is ولا حد يزارب سبيلن أمريكا دليل تاخد كبر تخليها إسرائيل دليل تومي قبر له تك محبر سب عالم دما شللي الويزر زلوا بزح سجد سولي كونن حنت كريكمية بزعوج زي وقاي حلفوني وكم زي فيديو جن من الوقت حليفة أنت مزياتكم كتري وايهم تدي الله دما قريس أما خوني control of territory in Gaza. An investigation by Al Jazeera's open source unit has used satellite imagery to identify 40 distinct Israeli military outposts throughout the strip. These markers represent a series of Israeli military sites within the so-called Yellow Line. Israel agreed to withdraw its troops to that area in a ceasefire that took effect in October. But Al تريولهم من ليبانوس كمو يلو لاين دو بلو لاين دو نابلو نابت ليبانوس نسمين قصم نتدو بباو كفالنا ليبانوس وسيدو مالو نتاني ريفر قال نابلو حيالا بوتاتات نسكيرتناتنا يلوم حزمالو أب غزا دما تريولهم يلو لاين قال ناتبهالي كند منتاي كفالنا غزا أبي دوميتيوم مالو تريولهم أب ستا جبت زنبرت غزا مليسوم جبيتوم نتي بوتا تي يلو لاين زبهال زلو توقف غزا سيروم زلويم سلازي تي سماياوي قال تات قبرو زلو إسرائيلي ميليتاري سايتس تحدد دما إسرائيلي ميليتاري شوف ني إسرائيل نوتادراوي علامات أزو تقوموا زلوي سلازي كم تري ودلون كم يجيرهم نتعدي كم يجير كا نكال مريت ورير كا تحزمو ندحنت كان نزقتا خان كم تقواز أرزل همسيل كادما أكلنا كات قبرو إسرائيل نيش تياجر يعني را نتي فلسطين زبهال إنها مقالت إنها سرقت إنها تقررت إنها هرمت إنها شفلقت إنها شبتت إذا لهم مخينا زلا إسرائيل كيرهم مالو باي ذا واي عالم إيرترا انتهت حتتني إثيوبيا زلوا كنا انتهينا نحدد دوبناك حنت صلنا تديهم له إسرائيل دوبك حنت صايد دلنيا دوبك حنت صلا زي دل هاجر عالم إسرائيل سلمتاي كتصفح فسلة تدلي هذا هاجر دوبك حنت صلوا زي دل كل زي تقرر سلة دلي بر بناتو تمسكن زبالة دوبو نتصور كوينوا أبكال قداي كاتك خيد زدلي إسرائيل دوباتا فلوت أيكونا سدما بعلامي معناته كسفحوا مدب سلوزلو تعبى إسرائيل تبل حلم سلزلا يمزلو إذا كم ذات ريوازلهم كبسة 3 مجلس تجبريزي again نفزون كم ذا عينت مسفح نرلنا تمسفح أبكله بقول شنخ زرنديو it's very very sad بليبانوس رينايو كم تمساسالي نلعب الجزء يسفح في حنيرهم أب حدا طريقة من البات كارتان تل نخريكم تمسفح ببزح شنخ زرنا قري
week 4. ካርታ ኣብዚ እውን ተነይርዎ ከሪአኩም ህልወኹኒ ከም ትሪእዎ ኣለኹም ንሊባኖስ ገፁ ክኸውን ከሎ ድማ ዝተፈላለየ እቲ ቀጠልያ ርኢዎ እስራኤል ታሕቲ ዘሎ እቲ ዶብናቶም እቲ ብጫ ሴኪሪቲ ዞን ተባሂሉ ዘሎ ኦኬ እቲ ታሕተዋይ ቀጠልያ ብጫ ዘሎ ወይ ከዓ ናብ ህስስ ዝበለ ብጫ ትሪእዎ ዘለኹም ናይ እስራኤል ዶብን ድዩ እቲ ህንፃፅ ኮይኑ ዘሎ ሴኪሪቲ ዞን ተባሂሉ ኣሎ ክሳብ ኣብዚ ናይ ለታኒ ሪቨር ዘሎ ሰማያዊ ብሉ ላይን ዝበሃል ኣሎ እቲ ሩባ ክሳብ ናብ በፂሖም ኪኑ ዘለኹም ውፅእ ኢሎሞም ኣለዉ በቲ ሓደ እውን እናተላገበ ዝኸይድ ኣሎ ጎላን ሃይትስ ድማ እቲ ብጫን ህንፃፅን ንሱ እውን ካብ ሱርያ ተወሲዱ ዘሎ እዩ ስለዚ እቲ እስራኤል ናይ ምስፍሕፋሕ ሕልሚ ዘለዎ ከመይ ከም ዝኸይድ ንኽትሪእዎ ኢለ ዝገብረልኩም ዘለኹ ስለዚ ናብ ሱርያ ገጾም ምስፍሕፋሕ ኣሎ ናብ ሊባኖስ ገጾም ምስፍሕፋሕ ኣሎ ናብ ጋዛ ገጾም ምስፍሕፋሕ ኣሎ ናብ ዌስት ባንክ ገጾም ምስፍሕፋሕ ኣሎ ማለት እዩ ይስፋሕፍሑ እዮም ናብ ኩሉ ገጾም ነዚ ክገብሩ ከለዉ ድማ ካብ ዜሮ ተበጊሶም ዝገብርዎ ኣይኮኑን ንኣብነት ካብ 2023 ኣቢሉ እዚ ኦክቶበር 7 ዝብል ሓማስ ኣብ ልዕሊ እስራኤል መጥቃዕቲ ምስ ፈፀመ ካብኡ ዝጀመረ እቲ ኩናት ከቢድ ዝኾነ ኩናት ኣብ ርእሲ ኩናት ዝካየድ ዘሎ እስራኤል ሳብ ኩናት እያ ዘላ እሞ እቲ ቁጠባ ናታ ዳ ብኸመይ ይቕፅል ከመይ ጌራ እተኸው ትገብር ኣላ ትብሉ ኣለኹም ገሊኹም ሓቅኹም እዮም ከዓ ማለት ቱሪዝም የለ ገለ የለ ከመይ ጌራ እዛ ሃገር እዚኣ ትንቀሳቐስ ዘላ እንድሕር ኢልኩም ኣይ ሃቭ ኣን አንሰር ፎር ዩ መልሲ ኣለኩም እስራኤል ቀንዲ ናታ ናይ ወፃኢ ሸርፍ ደምፃ ኣላ እንታይ ምዃኑ ክትፈልጡ ኣለኩም ሓደ ኣሜሪካ እያ ሓደ ገንዘብ ትባ ተኻላይ ድማ እዚ እዩ To know how the real world works, you need to look at two places. First is the floor of the United Nations. The second is Israel's balance sheet. Because for nearly 3 years, world leaders have called out Israel for its actions in Gaza and Lebanon. Yet those very same countries have purchased Israeli weapons worth $19 billion. While European leaders were taking the moral high ground against Israel, they also became the largest importers of Israeli weapons. Countries like France, Germany and the Netherlands are on that list. This is a classic case of ሕጂ እንታይ ኢና ንርኢ ዘለና ናይ ዓለምና ኣካይዳ ክትርኢ ተደሊኻ መጀመርያ ፈለው ደማንዮም ዝብሉ ኾነ እቲ ገንዘብ ትኸተል ስለዚ ኣብ ዩናይትድ ኔሽንስ ሃገራት እንታይ ይዛረባ ኣብ ኩንነት ወይ ከዓ ኣብ ቤተክርስትያን ሰብ እንታይ ይዛረብ ካብ ወፂኡ ድማ ወይ እውን ኣብቲ ናይ ቤት ፍርዲ እንታይ ይዛረብ ከይዱ ወፂኡ ድማ ገንዘቡ ናበይ ገፁ ይሰዶ ድማ ክትርኢ ኣለካ ገንዘብ እቲ ሓቀኛ ነገር ዝገልጽ እዮም ዝብሉ ስለዚ እስራኤል በብዙሕ ነገር ብዙሕ ግፍዕታት ትፍፅም ከም ዘላ እዩ ዝንገር ሓንቲ ሃገር ብዙሕ ግፍዒ ትፍፅም እንተላ እንታይ ካ ትገብራ ተነፅላ ትእግድ ኣላ ትእግድ ምስኣ ዘለካ ንግዲ ትበትኽ ኤውሮጳውያን ግን ብግምጣል እዮም ካብዚ ሃገር እዚኣ ብብዝሒ ኣፅዋር ይገፁ ኣለዉ ኣብዘን ዝሓለፈ ዓመት ጥራይ ክንደይ መሸጣ ጌራ ኣላ ክሰምዕዎ ኢኹም ሕጂ ኦፍኮርስ እስራኤል እቲ ዲፈንስ ኢንዱስትሪ ናቶም ዓብዩ when hypocrisy knows no bounds. Our next report brings you more. A stunning new report has revealed the harsh realities of realpolitik. Israel's Ministry of Defense has released its official balance sheet. ኣብዚ ነዚ ያከረኩም ደልየ ብሓፈሻ እንታይ ብለኩም ኣሎ all time defense export record እስራኤል crosses 19 billion threshold ስለዚ ከም ትሪእዎ ዘለኹም ናይ all time defense export record እስራኤል crosses 19 billion threshold ስለዚ Israel reports a 30% spike in sales of military equipment. ብዙሕ ኣፅዋር ስለ ዘለዎም ብዙሕ ዲፈንስ እቲ ኢንዱስትሪ ናቶም ናይ ዲፈንስ ኢንዱስትሪ ናቶም ናዕበይ ይመፅእ ኣሎ እቲ ኣፅዋር ናቶም ድማ ኣብ ሪል ታይም ዝተፈተነ እዩ ዝበሃል ዝኩሉ ኣብ ጋዛ ብገለመለ ዝግበር ዘሎ ውግእ እተን ካምፓኒታት ናይ እስራኤል ኣብ ዲፈንስ ናይ ድሮናቶም ናይ ገሊዮምን ኣብ ሪል ታይም ዝተፈተነ ኣብ ኩናት ዝተፈተነ እዩ ዝበሃል ኩሉ እቲ ቴክኖሎጂ ናቶም ኣብ ጋዛ እዮም ዝፍትንዎ እዩ ዝበሃል ዝሕዝን እዩ ግን it is what it is ብዙሓት ሃገራት ኢማራት ንኣብነት ብብዝሒ ኣፅዋር ካብዚኣቶም ትገዝእ ከም ዘላ ባህረይን እውን ከምኡ ስለዚ ኣብርሃም ኣኮርድስ እንተራቲኻ ብዙሕ ኣፅዋር ካብኣቶም ክትገዝእ ከም ዝፍቀደካ እዮም ዝነግሩ ዘለዉ እዚ ድማ ነቲ ኩነታት እውን የብርሃልካ ማለት እዩ ናበይ ገፁ ይኽየድ ከም ዘሎ ቢልዮን ኣብ 2025 with 19.2 billion into 2025 ኣብዚ ሓለፈ ዓመት ጥራይ 19.2 ቢልዮን በፅዋር መሸጣ ይገብሩ ኣለዉ ስለዚ እቲ ኩናት እንገይሮኦም ኢና ኣብ ኩናት ኣለዉ ግን ዓለም ምልእት ኣብ ኩናት ስለ ዘላ እቶም ካልኦት ካብኦም ዝያዳ ኣፅዋር ይገዙ ማለት እዩ ስለዚ እንታይ ዝገብረካ ነቲ ናይ እስራኤል ነቲ ናይ ኣሜሪካ ሲስተም ተረዲኦም እዮም ንእሽተይ ኣሜሪካ ስለ ዝኾኑ ምስ ዘለዎም ፅልዋ እቲ ኩናት ንዖም እንገይሮኦም እዩ ደትዋይ ድማ እቲ ኩነታት ኣብ እስራኤል ትቆጠባ ዝኩሉ ኩናት እናቐፀለ ከሎ
19 ቢልዮን ንእስራኤል እውን ኣገዳሲ ገንዘብ እዩ ስኖት ጥቕሚ ዘይብሉ ገለ ገይሮም ዝገልፅልኩም ከለካ ይመስለኩም ሕጂ እቲ ዲፈንስ ኢንዱስትሪ ናቶም ከም ትሪእዎ ኣለኹም ዝሸው ናቱ ኣፅዋራት ናቶም ብጣዕሚ እዩ ተደላይ ሓደ ካብቲ ዓብዪ ኤግዚቢሽንስ ናይ እስራኤል እዚ ናይ ዲፈንስ ኤግዚቢሽንስ እዩ ሰብ ኣትዩ ካብኡ ከይዱ እቶም ናይ ዲፈንስ ኮንትራክተርስ መፅኦም ካብኡ ይገፁ ማለት እዩ ሶ ከም ትሪእዎ ዘለኹም ሓደ ካብቲ ዝዓበየ ኢንዱስትሪ ወይ እውን ዶሚኔሽን ናይ እስራኤል ኣብዚ ዲፈንስ ሴክተር ብዙሕ ኣብ ዲፈንስ ዝነጥፋ ኣብ ቴክኖሎጂ ዝነጥፋ ኣብዚ ናይ ምክልኻል ኣብ ናይ ኩናት ዝነጥፋ ብዙሓት ካምፓኒታት እዩ ዘለዎም ኣብ ምስቲ ኩናት ናይ ዩክሬን ኣዝዩ ከቢዱ ዘሎ ድማ እዚ ዩክሬን ኣብ ራሽያ ሰፊሕ ዝኾነ መጥቃዕትታት ዝገብር ዘሎ ካበይ ዝመፅእ ቴክኖሎጂ እንታይ ኢልኩም ካብ እስራኤል ዝመፅእ እስራኤል ኣዝዩ ሓያል ዝኾነ ድሮናት ከማዕብል ዝኽእል ሃገር እዩ ከምኡ ድማ ኣብ ዓውደ ኩናት ዝፍተን ኩናት ስለ ዝኾነ ዝተፈተነ ንብረት ስለ ዘለዎም ናብዚኣቶም ናብ ኤሮፓ ተረፍ ክህልዎም ከሎ ይሸጡ እዮም ስለዚ ኣታዊታት ካብኡ ይገብሩ እዮም ኢማራት ካብኡ ይገዛ ኣሎ እዚ ጭዋዳታት ናይ ኢማራት ሓደ ካብቲ ሓፍኮፍ ዘብሎም ዘለዉ ንሱ እዩ ኣብ ኩናት ስለ ዘሎ ታፅዋራ ይእኽሎምኒ ዘሎ ገጀፍቲ ኣፅዋራት ድማ ካብ ኣሜሪካ ይገዙ ከምኡውን ሓገዝ ካብ ብዙሕ እዩ ዝውሃቦም ስለዚ እስራኤል ዝበሃል ክሳዕ ክንደይ ኣብ ኩናት ክረብሕ ዝኽእልን ሶፊስቲኬትድ ዝኾነ ኣካይዳ ዘለዎ ሃገር ምዃኑ ምግንዛብ እውን ኣገዳሲ እዩ በዚ መንገዲ ክትሪኦ ከለካ ኣብ ዓውደ ኩናት ሳክት ዝኸስሩ ጥራይ ስቕ ኢሎም ዝኸዱ ኣይኮኑን እቲ ዓውደ ኩናት ናብ እንጌርኦም ዝቐየሩ ወዮም ክንብሎም እውን ንኽእል ኢና እዚ እውን ኣካል ናይቲ ዝኽየድ ዘሎ እዩ ምስፍሕፋሕ ኣሎ በቲ ድማ ኣፅዋራት ካብ ምሻጥ ኣሎ ስለዚ ኩናት እንጌርኦም እየ ክትብል ትኽእል ኢኻ ካብ ኩናት ረብሓ ኣለዎም ስኢልካ ከምዚ ኩናት ክመፀካ ከሎ ብኩሉ ክሳራ ጥራይ ዘምፃልካ ንኣብነት ኤርትራ ኩናት ማለት ንኤርትራ ኣብሰሉት ክሳራ እዩ ሙሉእ ክሳራ እዩ ንኤርትራ እንታይ ክከስብ ትኽእል ኤርትራ ካብ ኩናት ኢትዮጵያ ካብ ኩናት እንታይ ክንረብሕ ኢና ኢሎም ይሓስቡ እንተሓመቑ ባሕሪ ክንረክብ ኢና ይብሉ መሬት ክንረክብ ኢና ከስፋሕፍሑ ይደልዮም ኢትዮጵያ ኤርትራ ከም ሕልሚ የብላ ናይ ምስፍሕፋሕ ሕልሚ ዘለዎ መርሕነት የለና ብኤርትራ ስለዚ ኩናት ንዓና ናይ ሞት እዩ ክሳራ እዩ ንዓና ንካልኦት ሃገራት ግን ከምዚ ናይ እስራኤል ተኮይንካ እንተወሓደ ወላ መይትካ ገለ ናይ ምስፍሕፋሕ ሕልሚ ስለ ዘለካ ወሪድካ ክትሕዝ ትኽእል ገለ መለከምታት እውን ክትብል ትኽእል ኢኻ ከም ባዕሊ ኤርትራ ዝኣመስልካ እንድሕር ኮንካ ግን ኩናት ማለት መራይ ክሳራ ንዓና መራ ክሳራ እዩ ዳትስዋይ ድማ ዝኾነ ሰብ ነቲ ወላ ትመርሕነት ይኹን ነቲ ኩናት ዘይደልዩ ዳትስዋይ ድማ ምስ ትግራይ ምስ ተጋሩ እውን ትማል ፀላእቲ እዮም ተባሂሎም ዝወጀሎም ዝነበረ ምሳቶም እውን ፅምቶ ዝግበር ዘሎ ኩናት ዝበሃል ስለዘይድለ ዘሎ እዚ እውን ምርዳእ ኣገዳሲ እዩ ኩናት ዝበሃል ስለዘይድለ ምስ ማንም ሰብ ክትሻርኽ ክትዘምት ክትክእል ኣለካ ንኩናት ጠጠው ክትብለሉ ትኽእል መንገዲ ክሳብ ዝኾነ እዚ እውን ንእግረ መንገድና ክንገልፆን ክንፈልጦን ዘለና ስለ ዝኾነ ንቐፅል President Donald Trump has said that Washington does not need a deal with Iran to get enriched uranium from the country. Trump also added that the U.S. will win the war one way or the other. We would have been there for a period from a week to 2 weeks. We would have gotten it. But I said, I don't like the idea of that. All of a sudden, they pinpoint. They still had missiles left. That means they would pinpoint you and just keep lobbing them in until one gets through and left. That means they would pinpoint you and just keep lobbing them in until one gets through and people would have gotten killed. So I didn't like it. We could get it right now. I don't think they could stop us if we wanted, but there's no reason to. It's entombed. You use a good word. It's entombed. ከም ትሪእዎ ዘለኹም ዓጀውጀው እዩ ዝብል ዘሎ ዶናልድ ትራምፕ ብሓደ ብኩናት ዲ ብሰላም ነቲ ኩናት ክውድኦ እየ ዝብል ዘሎ እታ መልሲ ድማ መንዳሓዘካ እያ እታ መልሲ ኣቕምኻን ኩነታትካ እንዳይደው ኣቢልካ ዘሎ እምበር መንዳሓዘካ ትብል መልሲ እያ ዘላቶ ዝኾነ ከም ትሪእዎ ዘለኹም ዶናልድ ትራምፕ ዝተቓለብ ብኩሉ መንገዲ ክዛረብ ክፍክር ክልምን ክዕገርግር ኢና ንሪኦ ዘለና በት ዲ ኤንድ ኦፍ ደ ደይ ቀሊል ኣይኮነን እቲ ኩነታት ክትሪኦ ከለኻ ንሱ ዝደልዮን ኣብ ባይታ ዘሎ ኩነታትን ዝተፈላለዩ እዩ ነቲ ኩናት መዋፅኦ ስኢንሉ ስለ ዘሎ እዩ ብዙሕ ነገር ዓጀውጀው ክብልን ክዛረብን ክፍክርን ዝውዕል ዘሎ እምበር መፍትሒ እንተዝህልዎ ክፈትሖ መቐለሉ ነይሩ ሕጂ እውን እንተኾነ ዶናልድ ትራምፕ ቀፃሊ እዩ ዝዛረብ ዘሎ መዋፅኦ ይደሊ ከም ዘሎን መገላገሊ መንገዲ ይደሊ ከም ዘሎን ፍሉጥ እዩ ግን እቲ መንገዲ ድማ ከምቲ ንሱ ዝደልዮ ዘይኮነ የለን He's not getting any chance in Nkhwatsa. The new supreme leader. I don't want to meet, but if I did meet, I'd be honored to meet him. I'd like to see if we make a deal. But if we make a deal, it's possible that I would meet him. I'd be okay with it. Trump also conceded that Iran is not Venezuela, where the U.S.
مستي سوبريم ليدر دما كراخب خليه مالت نقرغبه فلوي بحقلن مالتي كون اندحري ديل كنقبر كنسمامع وي كنفرارم دحر خوينا كرغبو صقم يبلين قالتاتي زبل زلو ሓደ ካብቲ ናይ ፀገም ናይ ዶናልድ ትራምፕ ዝብሎ ፅቡቅ ክትብሎ ትኽእል ኢኻ እዚ ብዝሒ ዘረባ እዩ ብዝሒ ዘረባ ካርድታቱ ባዕሉ ከም ዘጋልፅ ይገብረሎ እዩ ዝበሃል ኢራናውያን ነቲ ዘረብዎ እናረኣዩ ኣካይዳናቱን ኩነታትናቱን ከመይ ከም ዘሎ ንክግምግሙ ይሕግዞም እዩ ፈሪሁ ድዩ ደሎ ተሸጊሩ ድዩ ደሎ ተጨኒቁ ድዩ ደሎ ንከንብቡ ይሕግዞም እዩ ስለዚ ነቶም ሚሊተሪ ስትራቴጂስትስ ናይ ኢራን እቲ ዘረባ ናቱ መተንብሂ ዝኾኖም ዘሎ Trump also conceded that Iran is not Venezuela, where the U.S. military could simply go in, seize Iran's stockpile of enriched uranium and come back. Trump said that the operation may need at least 2 weeks. You know, to get there, it's not like Venezuela. Like you go in, you're there for a matter of minutes, and you're out, and everybody's waving goodbye as you take off, and you brought the cargo back. This is different. You'd have to be there for 2 weeks. You need massive equipment. You'd have to airlift the equipment, and you're in a war zone. Welcome to reality, Balua. Iran si Venezuela ikonatın tuilka alamatat ka akib kartot allat khalizi نخلطسو من توحد كوف كتب الكتب كتكلال لك نتي يورانيوم اتيخان خطو صقلي زبل زلو اي فتن كان دغينكا ايكون نخلطسو من حدا معلتم كوف قبل هاي كولونيوم ابتقوم كقرب خازي كالو أما كيلومترات ريحو زلو بيزات كمان دقعز قبر زلو أبعد دمتي خيام ما خنبرو خاي كل يوم سلازي it's true إيران فنزويلا يكونتن أبو كل سبي مساحة سامة حركة بتعبقي قاعد فتم كايز بحال زلو نسي إيران فنزويلا يكونت far from it إيران كم فنزويلا غير كا كل بليس لز قبر كايز غولو شجر تفتير زلهم زلو زلو ስለዚህ again he's admitting to the mistakes ተጸገማት ጉድለት ጌጋ ዝተገበረ ይርዶሎ አከይድማ አቢራን ዝተገበረ ጌጋ ይስኹሉ ጸገም ፈጢሩ ዘሎ but the reality is reality ትኩንነት እጂ ዝንሪዮ ዘለና ኢና ዝግበር ነገር የለን ኩነታት ከቢድ እዩ ኣቲኻ ያለኻ መዋጽኦ ድለየላዩ and yeah I mean ብዙሓት ናይ ኣሜሪካ ደገፍቲ ናይ ዶናልድ ትራምፕ ታይም ዝብሉ ዘሎ ኢራን ፈጺማ ክትፈርሃና ይቃለት ኣይንገብር ነው ኢራን ክትፈርሃና ክትከል ኣለዋ ኢራን ተደፊራትና ክንድፈር ኢና እዮም ዝብሉ ዘሎ ወል ኣታ ክትፍርህዋ ዝግባኣኩም ቅድሚ ኩናት እዩ ነይሩ ክገርመኩም ነዛ ዘረባ እዚኣ ኣይሰምዕዎምን እዮም ዳንበር ስኮት ሪተር ዝበሃል ኣሜሪካዊ ኣሎ ኣነዚ ኩነታት ዝቃወም ብዙ ግዜ ተዛሪቡ ኣሜሪካ ከይተዋገአት እያ ትፍራሕ ኢሉ ኣሜሪካ ነፈርቲ ኩናት ናታ ዝፀዓነት መርከብ ታገጃፍ ኤርክራፍት ካሪየር ክትንቀሳቀስ ከላ እሱታት ይደፍር ኢሉ ውግእ ክንጅምር የብልናን ኢሉ ውግእ እንተተጀሚሩ ክንድፈር ምዃንና ክንፈልጥ ኣለና ስለዚ ውግእ ከይጀመርና ብምፍርራሕ ጥራይና ክንፍራሕ ንኽእል እምበር ጥይት ተተኩሳ ደን እቲ ፍርሂ ይኸይድ ኢሉ ሑቲ ክደፍረና ኢሉ ኢራን ክደፍረና ኩሉ ሰብ ክደፍረና ኽእል እዩ ኣብ ኩናት ናት የብልን ግድሓቂ ድማ ጣሊባን መጥፊዕ የብሉ ሓይሊ ኣየር የብሉ ገለ የብሉ ጣሊባን ዳር ስዒርካ ካልኦት ሃገራት ክስዕሩካ ዘሎ ተኽእሎ ኣዝዩ ዓብዪ እዩ ስለዚ again እቲ ኩንነት ካብ መዓልቲ ናብ መዓልቲ ዝገሃድ ዘሎ ኣብ ቲዮሪ ዝመስል ዝነበረ ነገራት ማለት in these negotiations somehow. This is a Wall Street Journal headline and quote here I want to read to you about it. It says, Israel and Lebanon's renewed ceasefire is already under strain. Hezbollah's leader, Naim Qassem, in a speech Thursday, rejected the ceasefire struck in Washington. He demanded a full Israeli withdrawal from Lebanon before Hezbollah would cease its attacks and said Iran was negotiating. እቲ ሕዝብላ ዝሓቶ ዘሎ እንድሕሪ ምቁራፅ ተኽሲ ትደልዩ ኣለኹም እስራኤል ጠቕሊላ ካብቲ መሬት ሒዛቶ ዘላ ትውፃእ ይብላ ኣሎ ሕማቕ ሕቶ ኣይኮነን ግን እዚ ነገር እዚ ከም ሰይጣናዊ ሓሳብ ጌርካ ስለ ዝረአ ነቲ ምቁራፅ ናይ ተኽሲ ሕዝብላ ኣይደልን እዩ ኢልካ ይድምድሞ ከምኡ ኢሎም እዮም ዛረበጁ ሕዝብላ ምቁራፅ ናይ ተኽሲ ኣብዩ ይብሉ ኣብዩ ይኮነን ሉላዊ መሬት ናይ ሊባኖስ ገዲፉ ይውፃእ ድሕሪኡ ሰላምን ምቁራፅ ናይ ተኽስን ገለን ክበሃል ዝኽእል እምበር ወሪሩ ሒዙ ከሎ ንሱ ወሪሩ ሒዝዎ ዘሎ ኣብኡ ኮፍ ክብል ንስሓትኩም ድማ ኣይትመክቱ መሰልኩም ኣይትድለዩ ክትብል ዝኸውን ኣይኮነን እዮም ዝብል ዘሎ ዘገርም እዩ Like John said, how is it that Hezbollah suddenly has a voice in all of this?
Well, what you're actually seeing, I said, is the fact that Iran does not want to negotiate with the United States, and they are merely using Hezbollah as another tool in their kit to delay negotiations because time now favors the Iranians in almost everything they do. The fact that Iran thinks that Hezbollah should be integrated and should run the country of Lebanon as if that country were a proxy rather than an independent nation that the United States has tried to work with for years to bolster their military, to bolster their government, to get it so that it does not fall into the sway of Hezbollah. So time ዝብሉ ዘለዉ ሕዝብላህ ኢራን ኣሜሪካን ኢራን ሕራይ ከተብላ ስለዘይከኣለ ዘላ ወይ እውን ከተገድዳ ኣብ ጣውላ ከተምፅኣ ዘይደለየቶ ከተፍርማ ስለዘይከኣለ ዘላ ሕዝብላህ ድማ ከምኡ ምስ ኢራን ስለ ዝኾነ ደፊሩ ድማ ንእስራኤልን ንኣሜሪካን ድማ እምቢ ይብላ ኣሎ ኢሉ ሑቲ ብወገኑ እምቢ ይብላ ኣሎ ኢሉ ስለዚ ኢራን ጥራይ ኩነትን ትደፍረና ዘላ ኢሉ ኩሎም እቶም ምስ ኢራን ዝሰርሑ ሓይልታት እውን እንትኾነ እቲ ኩነታት ይልይዎ ስለ ዘሎ ንሳቶም እውን ሳና ክሰርሑ ወይ እውን ነቲ ንሕና እንደልዮ ነገር ከተግብሩ ኣይደልዮም እስራኤል ነቲ ደልዮ ከተግብሩ ይደልዩ ኣለዉ ዘረባ ሕጂ እንታይ ዝብሉ ዘሎ ንሕና ሓያላ ስለ ዝኾንና ኣብዘይ መሬትና ኣብዘይ ባሕርና ኣብዘይ ቦታና መፂና ድሌትና ክንገብር ከለና ዝቃወመና ክህሉ የብሉን እዩ ዝብል ዘሎ ሕዝብላ ብዓዲ እዩ ዘሎ ሕዝብላ እኮ ካብ ካልእ ዓዲ ዝመፀ ሰራዊት ኣይኮነ ደቂ ሊባኖስ እዮም ደቂ ሊባኖስ እዮም ኣብ ዓዶም ኣብታ ናትና እያ ዝብልዋ ኮይኖም እዮም ዝዋግኡ ዘለዉ ናይ ኢራን ፕሮክሲ ገለ ዝብልዎም ዘለዉ ኣብ ዓዶም እዮም ዘለዉ ኣብ እስራኤል ኮይኖም ኣይኮኑ ዝዋግዎም ዘለዉ ሑቲ ኣብ ካልእ ዓለም ኮይኑ ኣይኮነ ዝዋጋ ዘሎ ዋላ ቀይ ባሕሪ ተዓፅቦ ናቶም እዩ ክዓፅቦ ግቡእ የብሉን ወይ እውን ፅቡቅ ኣይኮነን መስመር ናይ ንግዲ ሰብ ክነግደሉ ዘሎ መንገዲ ስለ ዝኾነ ፅርግያ ምዕፃው ፅቡቅ ስለ ዘይኮነ ግን እንታይ ስለ ትገብር ዘለካ ከምኡ ዝገብሩ ዘሎ ኢልካ ምሕሳብ ድማ ኣገዳሲ እዩ ካልኣይ ኣብ ዓዶም እዮም ዘሎ እዞም ሰባት እዚኣቶም ንስኻ ከይትፈትዎም ትኽእል ኢኻ ከይትደልዮም ትኽእል ኢኻ ከይተድንቖም ትኽእል ኢኻ ግን ኣብ ዓዶም እዮም ዘሎ ሰብ ካብ ዓዱ ዝመስሎ ክገብር ክኽእል ኣለዎ ኣሚን ናን ኢንተርቨንሽን ዝበሃል ሓደ ካብቲ ዓብ ሕጊ ናይ ዓብ መትከል ናይ ዩኤን እዩ ንሓንቲ ሃገር ኣብ ውሽጣዊ ጉዳያታ ኢዳ ይትእትወላ ሓደ ልኡላዊ ሃገር ንካልእ ሃገር ኣብ ውሽጣዊ ጉዳዩ ኢዱ ክእትወሉ የብሉ ናን ኢንተርቨንሽን ምትእትታው ዘይምግባር ዝብል ዘረባ ኣሎ ስለዚ ሑቲ ትፈትዎም ትፀልኦም ካልእ ኣርእስቲ ግን ሊብያ የመናውያን እዮም ምስ ካልኦት የመናውያን ተረዳድዮም መንግስቲ ክገብሩ ዶ ከመይ ገለ ኦኬ ተደየለ ነቲ ቦታ ሰም ዘለዎ ዝቕመጡሉ ቦታታት ተቆፃፂሮም ፅቡቅ ከይከውን ይኽእል እዩ ግን ዓዶም እዩ ልክዕ ከምታ ኣብ ኤርትራ ዘለና ኤርትራ መንግስቲ ኤርትራ ንፈትዎ ዳይ ንፈትዎ ንኤርትራውያን እዩ ዝምልከት ኤርትራውያን ጥራይ ከዓ ክግደፈሎም ዘለዎ ነቲ ጉዳይቲ መፃኢናቱ ክውስኑ ስለዚ ኣብ ካልእ ዓለም ድማ ከምኡ እዩ እዚ ኮመን ሰንስ እዚ ሎጂክ እዚ ስለ ዝስበር ዘሎ እዩ እቲ ኩሉ ነውፅን ፀገማትን ድመፅእ ዘሎ ግን ኣብ መወዳእታ ያ ከም ንሪኦ ዘለና እቲ ቀደም ዝነበረ ከም ቀደም መሰለክን ውሕጅ ወስደክን እዩ ኮይኑዋ ዘሎ ኣሜሪካ ከምኡውን እስራኤል ብሓፈሻ ዝደልይዎ ኩሉ ግዜ ይኾነሎም ስለ ዝነበረ ሕጂ ግን ነቲ ቀደም ዝለመድዎ ኣይከውን እዩ ዝብሉ ሓይልታት መፅኦም ኣሎ ኣይከውን እዩ ዝብሉ ብኣፎም ጥራይ ደይኮነ ከዓ ክዋግኡ ዝኽእሉ ከዓ ኣሚን እስራኤል ዝኣክል ሕዝብላ ክዳፈራ ምኻሉ ዘስደምም እዩ እስራኤል እዚ ሶፊስቲኬት ዝኾነ ወታደራዊ ዓቕሚ ዘለዎ ሃገር እዩ ምግናን ዘድልዮ ኣይኮነን ኣብ ልዕሊ እቲ ዘለዎም ድማ ኩሉ ኣለዎም ድዩ ኣብ ልዕሊ ድማ ኣሜሪካ ድማ ሰዱ ለንቀና ኣሜሪካ እንታይ ገይራ ኣላ እስከ ሰራዊት ናይ ኣሜሪካ ወታደራዊ ዓቕሚ ናይ ኣሜሪካን ናይ እስራኤልን ሓደ ክኸውን ኣሎ ወይ ብቐረባ ክሰርሕ ኣለዎ ዝብል ሓድሽ ንጥፊ ኣመሓላሊፎም ኣሎ ብዙሓት ኣሜሪካውያን ይብሉ ኣለዉ ምናልባት ግዜ ተረኺባ ኣብ ዝቕፅል ቪድዮ ክሽፍነልኩም እየ ንባዕሉ ንሱ ዘገርም እዩ ዘስደምም ኩነታት እዩ ኤኒዌይ እቲ ከምቲ ንሪኦ ዘለና ኩነታት ብዙሕ ነገር እንድዩ ንኩሉ ክሽፍኖ ይትኽእል ኢኻ ነዛ ናይ ሕጂ ግን በዚኣ ሂብናኩም ኣለና ነቲ ካልእ ድማ ዝያዳ ኣብ ዞባና ዝምልከት ክኸውን ከሎ ድማ ንበይኑ ክንገብሮ ክንፍትን ኢና ንሕጂ ኣብዚ ኩዲ ክፍትን እየ ላይክ ምግባር ርእቶኹምን ሓሳብኩም ግደፉ እናበልና ክንሰናበተኩም ኢና ተንኪዩ